እዙ ድምፅ ራዲዮ ኤረና እዩ። ዕለታዊ ዜና ኣብ ዝተፈላለዩ ከተማታት ዓለም ዝርከቡ ኤርትራውያን ነቶም ኣብ ሊብያ ኣብ ሕማቕ ኩነታት ዝርከቡ ዜጋታቶም ድምፂ ንምዃን ዘካይድዎ ዘለዉ ሰላማዊ ሰልፍታት ይቕፅል ኣሎ። እዞም ኣብ ሃገራት ኤውሮጳን ኣሜሪካን ዝርከቡ ኤርትራውያን ዘካይድዎ ዘለዉ ሰላማዊ ሰልፍታት ኣብ ዝነብሩሉ ዘለዉ ሃገራት ንዝርከብ ኤምባሲታት ሊብያ ስምዕታ ንምቕራብን ማሕበረሰብ ዓለም ቆላሕታ ክገብረሎም ንምጥላብን ምዃኑ ገሊፆም። እዞም ኤርትራውያን ደለይቲ ፍትሒ ኣብ ጭርሖታቶም ነቲ ብሓይልታት ጸጥታ ሊብያ ኣብ ልዕሊ ስደተኛታት ዝወርድ ዘሎ ማእሰርቲ መግረፍቲ ዓመፅ ኣብ ልዕሊ ደቂ ኣንስትዮን መቕተልትን ዝቃወም ይርከቦ። ኣብ ዝሓለፈ 2 ሳምንታት ሰበስልጣን ትሪፖሊ ብኣሽሓት ዝቝጸሩ ስደተኛታት ዝተፈላለየ ሃገራት ኣብ ትሕቲ ቀይዲ ከእትውን ከለዉ ብውሕዱ 6 ሰባት ከዓ ከም ዝተቐትሉ ጸብጻባት ካብቲ ሃገር የመልክቱ። ካብቶም ኣብ ትሕቲ ቀይዲ ዝኣተዉ ብውሕዱ 250 ትሕቲ ዕድመ ህፃናት ከም ዝርከብዎም ዩኒሴፍ ክገልጽ እንከሎ ነፍሰ ጸራትን ሓራሳት ደቂ ኣንስትዮን ኣብ መንጎቶም ዝተቐየዱ ከም ዝርከባ ወኪል ስደተኛታት ሕቡራት ሃገራት የመልክት። እዞም ድምፂ ወገናቶም ንምስማዕ ኣብ ዝተፈላለያ ከተማታት ዓለም ሰላማዊ ሰልፊ ዘካይዱ ዘለዉ ኤርትራውያን እቶም ግዳያት ድሕነቶም ክወሓስ ኣብ ዝሓፀረ እዋን ከዓ ናብ ሳልሰይቲ ሃገር ክጣየሱ ፀዊዖም። ኣቐድም ኣቢሉ ኣብ ትግራይ ዝርከቡ ኣሳት 25,000 ኤርትራውያን ስደተኛታት ብተመሳሳሊ ረዳኢ ዝሰኣኑ ግዳያት ጥሜትን ካልእ ሕሰምን ኮይኖም ምህላዎም ብሬድዮ ኤረና ተቐሊሑ እዩ። ኤርትራ ኣባል ባይቶ ሰብኣዊ መሰላት ውድብ ሕቡራት ሃገራት ኮይና ክትቅፅል ዳግማይ ተመሪፃ። ኣብ ጀኔቫ ዝመደበሩ ባይቶ ሰብኣዊ መሰላት ብዕለት 14 ጥቅምቲ ኣብ ዘካየደ ኣኼባ ኤርትራ ትርከበን 18 ሃገራት ኣባልቲ ባይቶ ኮይነን ክቕፅላ መሪፅወን። ኣብቲ ካብ 1 ጥሪ 2022 ጀሚሩ ዝተሓዝዎ ነበርቲ ባይቶ ኤርትራ ካብ 193 ድምፂ 144 ብምርካብ ኣባልነታ ክትቅፅል ተመሪፃ። ብምግሃዝ ኩሉ ዓይነት ሰብኣዊ መሰላት ዝኽሰስ መንግስቲ ኤርትራ ኣባል ባይቶ ሰብኣዊ መሰላት ውድብ ሕቡራት ሃገራት ከኸውን ስግንጢርነት ናይቲ ጉዳይ ዘርእዩ ክብሉ ተጣበቕቲ ሰብኣዊ መሰላት ዝሓለፈ ዓመት ኣብ ዝተኻየደ ምርጫ ተቃውሞታቶም ገሊፆም እዮም። ባይቶ ሰብኣዊ መሰላት በብእዋኑ ዘቆመን ራፖርተራት ኣብ ኤርትራ ክሳብ ገበናት አንጻር ሰብኣውነት ዝኸይድ ብመንግስቲ ኤርትራ ዝተፈጸመ ገበናት መርትዖታት ከም ዝረኸባ ንውድብ ሕቡራት ሃገራት ጸብጻባትን ኣቕሪበን እየን። ምስ ኤርትራ ዳግማይ ኣባልነትን ዘረጋገጸ ሃገራት ካሜሮን፣ ሶማልያ፣ ህንድን ኣርጀንቲናን እየን። ኣብ እዋን ምምሕዳር ትራምፕ ካብቲ ባይቶ ኣባልነታ ስሒባ ዝነበረት ሕቡራት መንግስታት ኣሜሪካ ኣብቲ ብሓሙስ ዝተኻየደ ምርጫ 168 ድምፂ ብምርካብ ዳግማይ ኣባልነታ ኣረጋጊጸላ። 45 ኣባል ሃገራት ዝምረጻሉ ባይቶ ሰብኣዊ መሰላት ውድብ ሕቡራት ሃገራት 13 ንኣፍሪቃ፣ 13 ንኤስያ ፓሲፊክ፣ 8 ንላቲን ኣሜሪካን ካሪብያንን 7 ንምዕራብ ኤውሮጳ፣ 6 ከዓ ንምብራቕ ኤውሮጳ ዝተሓዘ እዩ። ቀዳማይ ሚኒስተር ሱዳን ዓብደላ ሐምዶክ ካብቲ ሃገር ተፈጢሩ ዘሎ ፖለቲካዊ ምትፍናን መርገፂኡ ማእከላይ ወይ ኣተዓራቂ ከም ዘይኮነ ኣነፂሩ። ንሱ ብ15 ጥቅምቲ ንህዝቢ ሱዳን ኣብ ዘቕረቦ መደረ ኣብ መንጎ ብሲቪካውያን ማሕበራት ዝቆመ ልፍንትን ወተሃደራዊ ኣካል መሰጋገር መንግስትን ምትፍናን ምስ ተፈጥረ ብኣልቡርሃን ዝምራሕ ኣካል እቲ ጊዜያዊ መንግስቲ ዘቆመ ካቢኔ ክፈርስ ስልጣን ከዓ ኣብ ትሕቲ ወተሃደራዊ ምምሕዳር ክጸንሕ ንዝብል እማመ ብትሪ ከም ዝቃወሙ ፍሊጡ። ዓብደላ ሐምዶክ ካብ ሱዳን ዴሞክራሲያዊ ምስጋር ስልጣን ንምርግጋጽ ከም ቀንዲ ዕማመይ ወሲደየ ብምባል 10 ነጥብታት ዝሓዘ ናይ መተዓረቂ ሓሳብ ኣቕሪቡ። ንሱ ብተወሳኺ ተደናገፅቲ ፕሬዚደንት ነበር አልበሽር ብዝፈጥሮ ዘለዉ ፖለቲካዊ ነውፂ ዴሞክራሲያዊ ምስጋር ስልጣን ኣብ ሓደጋ ዘእቱ ስለ ዝኾነ ኩሎም ወገናት ክነቕሕሉ ዘኻኺሩ። ካብ ሓይልታት ሰራዊትን ልፍንቲ ሲቪካውያን ማሕበራትን ተዋፂኡ ዝቆመ ቆንስል መሰጋገር መንግስቲ ሱዳን ቀዋሚ መንግስቲ ክሳብ ዝትከል በብህብረ ስልጣን ክሕዙ ስምምዕ እኳ እንተነበረ ብሰንኪቲ ብዝሓለፈ ሳምንታት ዝተኻየደ ፈተነ ዕልዋ መንግስቲ እቲ ወተሃደራዊ ሓይሊ ስልጣን ኣብ ትሕቲኡ ክጸንሕ እዩ ዝጠልብ ዘሎ። ድሕሪ ናይ ዓመታት ወፅዓ ብህዝባዊ ናዕቢ ንአልበሽር ካብ ስልጣኑ ዝዓለወ ህዝቢ ሱዳን ቀዳማይ ሚኒስተር ዓብደላ ሐምዶክ ዴሞክራሲያዊ ምስጋር ስልጣን ምምራፁ ብሓጎስ ተቐቢልዎ ኣሎ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።